በስመ አብ ወወልድ ወመንፈስ ቅዱስ አሃዱ አምላክ። በክርስቶስ ክርስቲያን በወልድ ውሉዳን መንፈስ ቅዱስ መንፈሳውያን አፍቀርቲ እመ አምላክ ደቂ ዓዶም ንቅዱሳን ስድራ እግዚአብሔር አምላክ አበው አቦታት ሊቃነ ጳጳሳት ካህናተ ዲያቆናት ህዝበ ክርስቲያን በርባዓን ብሰማንያን ውልድነት ስላሴ ካብ ራኸ መንፈስ ቅዱስ ካብ ማፀን ዮርዳኖስ ዝተወለድኩም ብሓፈሻ ህዝበ እግዚአብሔር ኣምላክ ከመይ ኣለኹም ኣሜነ ልኡለ ባህሪ እግዚአብሔር ኣምላኽና እግዚአብሔር ይመስገን ኢልና ክነመስግኖ እግዚአብሔር ይመስገን ኢልና ስሙ ክንፅውዕ እግዚአብሔር ይመስገን ኢልና መንግስቱ ክንወርስ ንዓና ንሓጣን ደቁ ስለ ዝፈቐደልና ኣልፋ ኦሜጋ እግዚአብሔር ኣምላኽና ብኣና ብድኹማት ደቁ ዝኸበረን ዝተመስገነን ይኹን። እሱ ክምስገን ወትሩ እቲ ምስገን፣ እሱ ክቅደስ ወትሩ እቲ ቅደስ። ቅድስተ ቅዱሳን ኣቑራሪተ መዓት ወላዲተ ኣምላክ ፀዋሪተ መለኮት ኣብ የማን ወዳ ኮይና ዘውትር ንዓይንዓኹምን እትልምን ቅድስተ ኣደ ብኣና ብሓጣን ደቃ ክብሪ ምስጋና ይብፅሓያ። ኩሎም ቅዱሳን እግዚኣብሔር ኣምላኽ እግዚኣብሔር ክብሪ ዝሃቦም እግዚኣብሔር ዘኽበሮም እዮም እሞ ብኣና ብድኹማት ደቆም ከዓ ክብርን ምስጋናን ይብፅሓዮም። እሺ ሕራይ ቅዱስ እግዚኣብሔር ኣምላኽና ሎሚ ከስተምህረና ክምዕደናን እዩ። እቲ ዝምህር እግዚኣብሔር እዩ፣ እቲ ዝምዕድ እግዚኣብሔር እዩ፣ እቲ ዝናገር እግዚኣብሔር እዩ። ነገር ግን እግዚኣብሔር ኣምላኽ ከምቲ ረሳሕ ትቦ ፅሩይ ማይ ዝሕልፍ ከምኡ ከዓ ኣነ ሓጥእ ባርያ እግዚኣብሔር ኣብዚ ኮይነ ፅሩይ ቃል እግዚኣብሔር ኣምላኽ ከመሓላልፍ ዳ እምበር ነቲ ቃል ስለ ዝበቅዕ ኣይኮነን። ነገር ግን እግዚኣብሔር ንዓይ ብጠጠወይ ንዓኹም ከዓ ብዘለኹሞን ከስተምህረና ናይ እግዚኣብሔር ኣምላኽና ቅዱስ ፍቓድ ይኹነልና። እሺ እንመሃሮ ትምህርቲ እቲ ኣርእስቲ ካብ መፅሓፍ ቅዱስ እንጥቀመሉ ኣብ መፅሓፈ ሰሎሙን ጥበበኛ ሰሎሙን መፅሓፈ ምሳሌ ምዕራፍ 10 ፍቕዲ 7 ዘሎ ክኸውን እዩ። እቲ ቓል ከዓ ከምዚ ይብል፣ መዘከርታ ጻድቕ ንበረኸት እዩ ይብል ቅዱስ ጥበበኛ ሰሎሙን ክዛረብ ከሎ። መዘከርታ ጻድቕ ንበረኸት ኢሉ ናይ ጻድቃን ናይ ነቢያት ናይ ሰማይታት ናይ ኩሎም ቅዱሳን ኣቦታትን ኣዴታትን መዘከርታ ምግባር ንበረኸት እዩ፣ ናይ ረስእ ስም ግን ክጠፊ እዩ፣ ናይ ሓጣን ስም ግን ክጠፊ እዩ ይብለና። ስለዚ ቅዱስ እግዚኣብሔር ኣምላኽና በዚ ቃል እዚ ገይሩ ከስተምህረና ክምዕደናን ክናገረናን እዩ። ስለዚ ንዓይ ዝዛረብ ኣንደበት ንዓኹም ዝሰምዕን ዘልቦና ይሃበና ቅዱስ እግዚኣብሔር ኣምላኽና። ሕራይ ቅዱስ ዮሃንስ ወንጌላዊ መን እዩ? መጀመርያ ታሪክ ህይወት ናይቲ ቅዱስ ኣቦ ምዚ ቃል ኣርእስቲ ኣልዒልናዮ ዘለና መዘከርታ ናይ ጻድቅ ንበረኸቶ ኮይኑ ነዚ ቅዱስ ኣቦ እዚ ከዓ ኣብዚ ዕለት እዝን ኣብዚ ሰዓት እዝን መዘከርቱ ክንገብር ዝኽሩ ክነስምዕ ናቱ ታሪክ ክነግር ግዴታ እዩ ማለት። ስለዚ ቅድስቲ ቤተ ክርስቲያንና ንኹሉ በቢ ዕለቱ ንኹሉ በቢ ሰዓቱ ንኹሉ በቢ ስርዓቱ ተስተምህርን ትነግርን እያ። ኣብዚ ዕለት እዚ ከዓ ካብቶም ቅዱሳን ሓደ ናይ ቅዱስ ዮሃንስ መዘከርታ ዝውዕለሉ 29 መስከረም ስለ ዝኾነ ቅዱስ ዮሃንስ መን እዩ ንዝብል ትምህርቲ ትንክፍ ትንክፍ ኣቢልና ናብቲ ህይወት ናቱን ምስ ህይወትናን ክነዛምዶ ኢና። ቅዱስ ዮሃንስ ወንጌላዊ ሓደ ካብ 12 ሃዋርያት ሓደ እዩ። ካብቶም 12 ሃዋርያት ምስ ጎይታ ዝኸዱ ዝነበሩ ጎይታናን መድሓናን ኢየሱስ ክርስቶስ ዝመረፆም ሓደ ሃዋርያ እዩ። እዚ ሃዋርያ እዚ ኣዝዩ ብሉፅ ዝኾነ ሃዋርያ፣ ጎይታ ዘፍቅሮ ዝነበረ ወዲ መዝሙር፣ ርቱ ዓንደበት፣ ቁፅረ ገጽ ተባሂሉ ዝፅዋዕ ወልደ ነጎድጓድ፣ ነባቤ መለኮት ተባሂሉ ኣብ ቤተ ክርስቲያንና ዝፍለጥ ኣዝዩ ዓብዪ ኣቦ ዝኾነ ኣብነታዊ ሃዋርያ እዩ። ካብ ሃዋርያት እቲ ዝበለፀ ሃዋርያ። እዚ ሃዋርያ እዚ መጀመርያ ናቱ ህይወት ናቱ ታሪክ ክርእን ከለና ምስ ኣቡኡ ዘበዲዎስን ምስ ሓዉ እንደርያስን ዓሳ እናገፈፈ ኣብ ባሕሪ ኣብ መርከብ ኮይኑ ዓሳ እናገፈፈ ዝመሓደር ዝነበረ ህይወቱ ዘመሓደር ዝነበረ ቅዱስ ኣቦ እዩ ማለት። ከምዚ እናገበረ ከሎ ግን
ጎይታናን መድሐናን ኢየሱስ ክርስቶስ ክብሩን ዑይሁን በቲ ጥቁ መጸሞ እነሆ አነ ካብ ገፈፍቲ ዓሳ ገፈፍቲ ሰብ ክገብረኩም እዮሞኒ ሰዓቡኒ በሎም ካብ ገፋፍ ዓሳ ገፋፊ ሰብ ክገብረከ ሰዓበኒ በሎ በዚ ሓንቲ ቓል እዚኣ ከዓኒ ቅዱስ ዮሃንስ ደድሕር ጎይትኡ ተኸተለ ኣቐድም ኣቢሉ ወዲ መዝሙር ናይ ዮሃንስ መጥመቅ ከም ዝነበሮ ሊቃውንቲ ቤተ ክርስቲያንና ኣስፊሖም የስተምሩ ናይ ዮሃንስ መጥመቅ ወዲ መዝሙር ምስ ዮሃንስ መጥመቅ ዝኸይድ ከም ዝነበረ ኣቐድም ኣቢሉ ሊቃውንቲ ቤተ ክርስቲያንና ኣስፊሖም ይነግሩን የስተምሩን ታሪክ ህይወት ናይዚ ኣቦዚ ከምዚ ኢሉ ዝመፀ እኳ እንተኾነ ኣብ መጨረሻ ግን ዝተፀውዓሉ ጎይታና መድሓና የሱስ ክርስቶስ ናሃዋርያዊ ስራሕ ዝፀውዖ ዝሸሞ እንሆ ኣነ ካብ ገፋፊ ሰብ ገፋፍ ዓሳ ክገብረካ ዝብል ይነሩ ነዛ ቃል እዚኣ ነዚ ሓንቲ ቃል እዚኣ ሰሚዑ ኸዓ ቅዱስ ዮሃንስ ንጎይታናን መድሓና ኢየሱስ ክርስቶስ ተኸተሎ ንጎይታናን መድሓና ኢየሱስ ክርስቶስ ተኸተሎ እንሆ ጎይታ መድሓና ኢየሱስ ክርስቶስ ኣብ ማቴዎስ ወንጌል ከምዚ ዝብል ሃይለ ቃል ኣቐሚጡሎ እንሆ እቲ ክስዕበኒ ዝደሊ መስቀል ሒዙ ይስዓበኒ እቲ መስቀል ሒዙ ንድሕሪ ዝምለስ ግን ንዓያ ይበቅዕን እዩ ሃዋርያ ቅዱስ ዮሃንስ ግን በዚ ሓንቲ ቓል ናይ ጎይታናን መድሓና ኢየሱስ ክርስቶስ ፀውዒት ንጎይታ ከም ዝተኸተሎ እንርኢ ኣለና ማለት እዩ ንሰለስተ ዓመትን ሰለስተ ወርሕን ከዓ ኣብ እግሪ ጎይታ ኮይኑ ተምሃረ ጎይታ ዘፍቅሮ ወዲ መዝሙር ተባሂሉ ፅዋዕ ፍቁረ ግዝእ ተባሂሉ ፅዋዕ ኩሉ ጎይታ ዝደልየ ነገር እናሰርሐ ዝኸይ ዝነበረ ጎይታ ንዑኡ የፍቅሮ እቲ ወዲ መዝሙር ከዓ ንጎይትኡ ኣዝዩ የፍቅሮ ነበረ ይብለና ማለት እዩ ካብ ሃዋርያት እኳ ካብ ኩሎም ሃዋርያት ክሳብ እግሪ መስቀል ዝሰዓበ ቅዱስ ኣቦ እዩ ማለት እዩ ታሪኩ እንድሕርኢና ብሰፊሕ እንድሕርኢና እዮ ማለት እዩ ክሳብ እግሪ መስቀል ተኸቲሉ ኣብ መስቀል ከዓ ዓስብን ኣይዋጉ እቲ መስቀለይ ሒዙ እቲ ክስዕበኒ ዝደሊ መስቀለይ ሒዙ ይስዓበኒ እንሆ መስቀለይ ሒዙ ዘይስዕበኒ ንድሕሪ ዝምለስ ግን እሱ ንዓያ ይበቅዕኒ ዝብል ሃይለ ቃል ብምሓዝ ዮሃንስ ክሳብ መጨረሻ ጎይታ መስቀል ሒዙ ክወድቕን ክትስእን ከሎ ምእንታይን ምእንታኹም ክግረፍ ከሎ ንሱ ከዓ ናቱ ሓዘን ናቱ ስቅያት ናቱ ግርፋት እናረኣየ ክሳብ እግሪ መስቀል ዝተኸተረ ጽኑዕ ዝኾነ ኣቦ እዩ ማለት እዩ ኣብ እግሪ መስቀል ግን ኣብ ዮሃንስ ወንጌል ምዕራፍ 19 ንረኽቦ እንታይ ዝብል ሃይለ ቃል እዩ ተቐቢሉ እንድሕር ኢልና ኣዶ ኢየሱስ ከዓ ኣብ እግሪ መስቀል ነበረት ነዲኡ ከዓ እንሆ ኣንቲ ሰበይቲ እንሆ ወድኺ ኣንታ ወዲ መዝሙር ከዓ እንሆ ታዲኻ ኢሉ ኣብ እግሪ መስቀል ንድንግል ማርያም ህያብ ሃቦ ናይ ቤተ ክርስቲያንና እታ ዝበለፀት ህያብ ካብ ክርስቶስ እንቕበላ ድንግል ማርያም እያ ዮሃንስ ከዓ እታ ዝበለፀት ህያብና ተቐበላ ብመገዲ ዮሃንስ ገይሩ ንኹልና ህዝበ ክርስቲያን እግዚኣብሔር ኣምላኽና ጎይታና መድሓና የሱስ ክርስቶስ ብመገዲ ዮሃንስ ገይሩ ንቤተ ክርስቲያን እንሆ ታዲኹም ኢሉ ሃበና እዚ ቅዱስ ኣቦ እዚ ታሪክ ህይወቱ ብዙሕ እዩ ካብቲ ታሪክ ህይወቱ ግን ብኸፊል ንባሕሪ ብጭልፋ ጌርካ ጨንጉዕኻ ክትውድኦ ኣይከኣልን ንባሕሪ እንተጨንጉዓኸ እስኻ ትደክም እምበር እስኻ ጨንጉዕኻ ክትውድኦ ንዕኡ ኣይከኣልን እዩ ታሪክ ናይ ቅዱስ ዮሃንስ እውን ነጊርና ኣይንውድኦን ኢና ነገር ግን ከምቲ ቅዱስ ሰሎሞን ኢልዎ ዘሎ መዘክርታ ጻድቕ ንበረኸት እዩ ዝበሎ ንበረኸት ዝኾነና ንእሽተይ ነገር ክነልዕል ካብቲ ብዙሕ ታሪኹ እምበር ናቶም ታሪክ ስፅሒፍና ተንቲና ተዛሪብና ንውድኦ ኣይኮነን ማለት እዩ በዚ ግዜ እዚ ቅዱስ ዮሃንስ ንድንግል ማርያም ከምቲ ጎይታ ሓደራ ዝሃቦ እንሆ ታዲኻ ዝበሎ ንድንግል ማርያም ተቐቢሉ ን15 ዓመት ዝኣክል ኣብ ቤቱ ምስኡን ከም ተንከባኸባ ከም ዝሓለዋ እሳ ከዓኒ ንዕኡ ኣስተማሃሪቱ መራሃይቲ ሃይማኖት ኣበው ኣባይ ተባሂላ ቅድስቲ ድንግል ማርያም ተገሊፃ ኣላ ናይ ሃይማኖት ናይ ኣቦታት መራሒት ተባሂላ ኣላ ስለዚ እዛ ቅድስቲ ኣደ እዚኣ ንቅዱስ ዮሃንስ ጽኑዕ ክኸውን ቅዱስ ክኸውን ኣብ ህይወት ምልኣት ክህልዎ ከዓኒ ኣዝያ ከም ዝጠቐመቶ እዚ ህያብ እዚ ከም ዝተቐበለ ካብ ታሪኹ ክንምልከት ንኽእል ኢና ማለት እዩ እዚ ጥራይ ኣይኮነ ናይ ታሪክ ናይ ቅዱስ ዮሃንስ ብድሕር ጎይታ ሰለስትኦም ብፀቱ ወንጌላውያን ወንጌል ፅሒፍ እዩ ክፅሕፍ ከሎ ግን
ካብሐዋቱ ሐዋርያት ወይ ካወንጌላውያን ዝተፈለየ ቃል ጻፈ ማለት አቦታትና ሊቃውንት መተርጉማን ነዚ ቃል ዝኽዛረው ወኸለው ማቴዎስ ወልደ ዳዊት ወልደ አብርሃም ይልኹ ጽሕፍ ኮሎ ማርቆስ ካ ዝንቱ ኡቱ ወልዲየ ይልኹ ጽሕፍ ኮሎ ሊቋስ መንፈስ ቅዱስ አብልዕልየ ክመጽዩ ይልኹ ጽሕፍ ኮሎ ዮሐንስ ግን ካብ ዝተፈለየ ቃል ይሉ ጸሓፈ ቀዳሚው ቃል ውእቱ ኢሉ ጸሓፈ ናይ ቀዳማዊ ቃል ናይ ቀዳማዊ መለኮት ናይ ቀዳማዊ መንነት ናይ ኢየሱስ ክርስቶስ ጸሓፈ ነባብ የመለኮት ኢላ ቅዱስ ቤተ ክርስቲያን እትጽውዖ ተኣቁሎ ሲላ እትጽውዖ ኸዓ በዚ ምኽንያት እዩ ማለት ንመለኮት ዝነብብ ቅድምና ናይ ኢየሱስ ክርስቶስ መንነት ናይ ኢየሱስ ክርስቶስ ምስ ኣብን ምስ መንፈስ ቅዱስን መዓርነቱ ፈጣሪ እምበር ፍጡር ዘይኮነ ተማላድ እምበር ኣማላድ ዘይኮነ ፈራድ እምበር ንሱ ተፈራድ ኸም ዘይኮነ ዘቐመጠልና ቀዳማዊ ኢሉ ዝነገረና እዚ ብርቱዕ ሓዋርያ እዚ ማለት እዩ። ነዚኣ ኸ ቅድስቲ ቤተ ክርስቲያንና ንስሪ ኢላቶ ኣርባዕተ ወንጌላውያን ክትምስሎምን ከላ ብፀዋርያነ ወንበር መሲላቶም ኣላ በርባዕተ እንስሳ ንማቴዎስ ገጸ ሰብ ክትብሎ ኸላ ንማሪቆስ ገጸ ኣንበሳ ክትብሎ ኸላ ንሊቋስ ገጽ ላሓሚ ክትብሎ ኸላ ንዮሐንስ ግን ገጽ ንስሪ ኢላቶ ንስሪ ኣብ ሰማይ ኮይኑ ኣብ ምድሪ ንዘላ ደቃቕ ስጋ ኸም ዝርኢ ዮሐንስ ከዓ ኣብ ምድሪ ኮይኑ ንናይ ሰማይ ነገር ንናይ መለኮት ነገር ነበበ ረአየ ማለት እዩ ኣንበበ። ስለዚ እዚ ሃዋርያ እዚ ዓብዪ ኣቦ እዩ ቀዳሚው ቃል ኢሉ ብዛዕባ ኣብ ወልድ መንፈስ ቅዱስ ክዛረብ ከሎ ብቐደም ቃል ነበረ እቲ ቃል ኣብ ኣምላኽ ነበረ እቲ ቃል ከዓ ኣምላኽ ነበረ ቅጽላ ኣቢሉ ኣብ ፍቕዲ 14 እንታይ ኢሉ ኣሎ እቲ ቃል ስጋ ኮነ መንነት ናይ ኢየሱስ ክርስቶስ ብደንብ ገይሩ ዘረዳኣና ኣስፊሑ ዝገልጸልና እዚ ቅዱስ ሃዋርያ እዚ እዩ ማለት እዩ። ስለዚ ነገረ ስጋዊ ነገረ ድሕነት ነገረ ሰለስትነትን ሓድነትን ናይ ስላሴ ኣጣናቂቑ ብሓንቲ ቃል ገብሩ ዝገልጽ ዓብዪ ኣቦ እዩ ማለት እዩ። እዚ ኣቦ እዚ ጥራይ ኣይኮነን ህይወቱ ህይወቱ ምሉእ ህይወቱ ምሉእ ቁፅረ ገጽ ተባሂሉ ዝተፀዋዓሉ ምኽንያት ከኣሉ ማለት እዩ። ህይወቱ ሙሉ ናይ ኢየሱስ ክርስቶስ ሐዘናት ናይ ኢየሱስ ክርስቶስ ግርፋት ናይ ኢየሱስ ክርስቶስ ሞት ናይ ኢየሱስ ክርስቶስ ስቕለት እናስተንጠለ ሓንቲ መዓልቲ እኳ ትኹን ከይስሓቀ ዕድሚኡ ሙሉ ዝሕለፈ ቅዱስ ኣቦ እዩ። ኣብ መጨረሻ ንቅድስቲ ቤተ ክርስቲያንና ሃዋርያት ከምቲ ጎይታ መድሓና ኢየሱስ ክርስቶስ ንስኻትኩም ናብ ዓለም ኪዱ ንኹሉ ዓለም ካኒ ብስመይ እናስተምሃርኩም ብስም ኣብን ወልድን መንፈስ ቅዱስን እናጥመቕኩም ደቂ መዛሙርተ ይግበርዎም ብዝበሎም መሰረት ሃዋርያ ዮሐንስ ከም ኩሎም ሃዋርያት እጫ ተዋዲቑ ምድረ ርፅርኢ ወይ ከዓ ምድረ ግሪኽ በፅሐቶ ናብ ግሪኽ ኣትዩ ኣስተምሂሩ ምህሩን ከም ኩሎም ሃዋርያት ከዓ ጥምቀት እናጠምቀ ደቂ መዛሙርቲ ይገብር እዩ። ኣብ ኤፌሶን ዝኣክል ቦታ ምህር እዩ ንሰብ ኤፌሶን ኣስተምሂሩን ቤተ ክርስቲያናት ተኽሂሉን እዩ። እዚ ኩሉ ህይወቱ እዚ ግን መጨረሻ ናቱ ምስዋር ነይሩ ማለት እዩ። ሃዋርያ ቅዱስ ዮሐንስ ካብቶም ኣብ ምድሪ ህያዋን ኣለው ገና ብስጋ ዘይሞቱ ኣብ ህይወት ዘለው ቅዱሳን ኣቦታት ኢልና ንፅውዖም ቅዱስ ኣቦ ሓደ እዩ ማለት መዓስ ዝጥራይ ቅዱስ ዮሐንስ ሓሙሽተ መፅሓፍቲ ኣለዎ ኣብ ቤተ ክርስቲያንና ሓሙሽተ መፅሓፍቲ ኣለዎ ወንጌል መልእኽታት ሰለስተ መልእኽታት ልዩኺ እንደገና ከዓ ራእይ ኣብ ራእዩ ኣብ 22 ኣብ ራእይ ዮሐንስ ምዕራፍ 22 ከምዚ ዝብል ሃይለ ቃል ኣሎ እነሆ ኣነ ቀልጢፈ ይመጽእ ኣለኹ ንኹሉ ከዓኒ ከከም ግብሩ ክፈርዶ እየ ዓስቢ ኣብ ኢዳ ኣሎ ዝብል ቃል ፅሒፍልና ማለት እዩ። ናይ ምጽኣት ከይተረፈ ናይ ነገረ ምጽኣት ጐይታ ኸመይኢሉ ኸም ዝመጽእ ኣቐዲሙ ቀዳማውነቱ ገሊጹ እሱ ቀዳማዊ ምዃኑ ፈጣሪ ኣምላኽ ምዃኑ እሱ ሰብ ከም ዝኾነ ሰብ ኮይኑ እውን ኣነ መይተ ነበርኩ ኣነ እቲ መይተ ዝነበርኩን ህያውን እየ ቀልጢፈ ይመጽእ ኣለኹ ንኹሉ ኸዓ ከከም ግብሩ ክፈርድ እየ ኢሉ ኸዓ ጐይታ ኸዓ እንደገና ህያው ከም ዝኾነን መጺኡ ኸዓ ንኹሉ ከከም ግብሩ ከም ዝፈርድን ዝጸሓፈልና ዓብዪ ኣቦ ዘስተምሃረና ቅዱስ ኣቦ እዩ ማለት እዩ። ናይዚ ኣቦ እዚ ነገር እሞ እንታይ ኢልና ክንውዶ ታሪኹ ብዙሕ እዩ ካብቲ ብዙሕ ግን ብጭልፋ ነቐምጥ ኣለና ማለት
ስለዚህ ንበረከት ዝበሎ ጥበበኛ ሰለሞን አብ መጽሐፉን ታይል ዘሎ መዘከር ተጻድቅ ንበረከት ይው አብዚ ዕለት እዚ ቅዱስ ዮሐንስ ጽራያ ይኮነን ዝውዕል አብዚ ዕለት እዚ ዝውዕል ቅድስት አርሴማውን አላ ዕለት 29 መስከረም ቅድስት አርሴማውን ሰማዕትነት ዝተቀበለሉ ዝዕረፈትሉ ጊዜ እዩ ማለት እዩ ነገር ግን ሎሚ ትምህርትና ምስ ናይ ቅዱስ ዮሐንስ ስለ ዝኾነ ንምዝካር ዝኣክል እንተዘይኮይኑ ናይ ቅድስት አርሴማ ኣይነልዕልን ምስ ግዜና ስለዘይኣኽለና ስለዚ ንሕና ንቅዱሳን ብምቕባልና ንቅዱሳን ብምዝካርና ንቅዱሳን ካብ ቅዱሳን እንመሃሮ ነገር እንታይ እዩ ንዝብል ነገር ናባና ኣውርዳ ኣቢልና እቲ ትምህርቲ ክርአ ኢና ቅዱስ ዮሐንስ መጀመርያ ጎይታና መድሓነ ኢየሱስ ክርስቶስ ኣነ ካብ ገፋፊ ሰብ ገፋፊ ዓሳ ገፋፊ ሰብ ክገብረካ እሞ ሰዓበኒ ኢልዎ ዮሐንስ ተኸትልዎ ዮሐንስ በዚ ሓንቲ ቓል እዚኣ ምስ ተኸተሎ እንታይ ረኺቡ ንዝብል እናርኣና የስክ ንኽ ገፋፊ ሰብ ክገብረካ ኢልዎ ንሰብ ምግፋፍ ብዙሕ ዓይነት እዩ ሰብ ገፊፍካ ናብ ማእሰርቲ ሰብ ገፊፍካ ናብ ሞት ናይ ምውራድ ኣሎ እዩ ምግፋፍ ብዙሕ ዓይነት ስለ ዝኾነ ሃዋርያ ቅዱስ ዮሐንስ ግን ንሰብ ካብ ሞት ናብ ህይወት ንኽገፍፍ እዩ ተጸዊዑ እዚ ኸዓ ጐይታና መድሓነ ኢየሱስ ክርስቶስ ሂብዎ ዶ ንዝብል ኣብ ማቴዎስ ወንጌል ምዕራፍ 16 ፍቕዲ 16 ዘሎ ሃይለ ቃል ክንርኢ ንኽእል ኢና ጴጥሮስ ንስኻ ኸውሒኻ ኣብ መርሖ ናይ መንግሥተ ሰማያት ንዓኻ ይህበካ ኣለኹ መርሖ ናይ መንግሥተ ሰማያት ንዓኻ ይህበካ ኣለኹ ኣብ ምድሪ ንዝኣሰርካዮ ኣብ ሰማይ እሱር ክኸውን እዩ ኣብ ምድሪ ንዝፈትሓኻዮ ኸዓ ኣብ ሰማይ ፍቱሕ ክኸውን ኢሉ እዚ ስልጣን እዚ ንሃዋርያት ሂብዎ ንቅዱስ ዮሐንስ እዚ ስልጣን እዚ ሂብዎ ንጴጥሮስ ኢልዎ ማለት ንዓሰርተ ክልተ ሃዋርያት ሂብዎ ማለት ንኣበው ተኸተልቲ ሃዋርያት ሂብዎ ማለት ነቦታትና ካህናት ነቦታትና ኤጲስቆጶሳት ጳጳሳትን ፓትርያርጋትን እዚ ስልጣን እዚ ሂብዎ ማለት ስለዚ ኩሉ ከም ዮሐንስ ድምፂ ክርስቶስ ሰሚዑ ድምፂ ሃዋርያት ሰሚዑ ድምፂ ቤተ ክርስቲያን ሰሚዑ ካብ ምግፋፍ ናይ ስጋ ነገር ዮሐንስ እኮ ዝገፍፍ ዝነበረ ዓሳ እዩ ብዓሳ ገፊፉ እንታይ ዝረክብ ነይሩ መግቢ ስጋ ይዝረክብ ነይሩ ንሰባት ብዓሳ ይምግቦም ሰባት ከዓ ገንዘብ ሂብዎ ንሱ ከዓ ንስጉ ዝኸውን መግቢ የምፅእ ነይሩ ካብዚ ዝበልፅ ኣነ ክበካ እየ ንዓሳ ዓበኒ ኢልዎ ክርስቶስ ክፅውዖ ከሎ ካብዚ ዝበልፅ ኣነ ክበካ እየ ብሓንቲ ቓል ከዓ እሱ እንታይ ገበረ ሰምዐ ንጠቢብ ሓንቲ ቓል ተኣኽሎ ይብል ቅዱሳን ኣቦታት እናዛረበሉ ንጠቢብ ንዝሰምዕ ኣእምሮ ዘለዎ ልቢ ንዘለዎ ሰብ ሓንቲ ቓል ተኣኽሎ እያ ሃዋርያት ብሓንቲ ቓል እዮም ተፀዊዑ ሰዓቡኒ ተኸተለኒ ሰዓበኒ ዝብላ ቓል ናይ ክርስቶስ ሰሚዖም ሰዓብዎን ተኸተልዎን ምክንያቱ ንሱ መገዲ ህወትን ሓቅን ስለ ዝኾነ ኣነ መገዲ ህወትን ሓቅን እየ እቲ በኣይ ዝመላለስ ከዓኒ ኣብ ህወት ክነብር እዩ ህያው እግዚኣብሔርና ክዛረብ ከሎ ስለዚ በቲ ህያው ዝኾነ መገዲ ናይ ክርስቶስ ክመላለስ ዝመረፀ ቅዱስ ዮሐንስ ካብኡ ንምሃሮ ነገር እንተዳሃልዩ ቅዱስ ጳውሎስ ከምዚ ይብለና ኣብ ዕብራውያን ክዛረብ ከሎ ቶም ቀዳሞት ኣቦታትኩም ቤን ከም ዝሓለፉ ኣስተውዕሉ ልቢ ንበል ቤን ከም ዝሓለፉ ኣስተውዕሉ እሞ ኣሰር እምነቶም ከዓኒ ሰዓቡ ይብለን ንሕና ካብ ቅዱስ ዮሐንስ ይወል እንምሃሮ ነገር እንተዳሃልዩ ደድሕርዩ እሱ ዝኸዶ መገዲ ተኸቲልና እሱ መጀመርያ ዝጀመሮ ህይወትን ዝፈፀሞ ህይወትን ተኸቲልና ብኡ ተመላልሽና ህይወት ክንረክብ እዩ ማለት እዩ ህይወት ክንረክብ እዩ ኣብ ዮሐንስ ወንጌል ምዕራፍ 6 ብዛዕባ ስጋን ደሙን ናይ ጎይታ መድሓነ ኢየሱስ ክርስቶስ እዚ ሃዋርያ እዚ ፅሒፍልና ኣሎ ማለት እዩ መብልዒ ህይወት እዩ ደመይ ከዓ መስተ ህይወት እዩ እቲ ስጋይ ዝበልዕ ደመይ ሰቲ ናይ ዘለኣለም ህይወት ኣላቶ እቲ ስጋይ ዘይበልዕ ደመይ ዘይሰቲ ግን ናይ ዘለኣለም ህይወት ይብሉን ይብለና ቅዱስ ዮሐንስ ህይወት ሙሉ ህይወት ናይ ክርስቶስን ስራሕ ናይ ክርስቶስን ስራሕ ናይ እግዚኣብሔርን እናስተምሃረ ሰባት ናብ እግዚኣብሔር ክምለሱ ደድሕሪ ክርስቶስ ንክኽተሉ ብዙሕ ነገር ሰሪሑ ዓስቢ ናይ ስርሑ ከዓ እግዚኣብሔር ኣምላኽ ኩሉ ነገር ሂብዎ ካብ ሃዋርያት እኳ ብስጋ ክሳብ ሕጂ ክመው ዘይከኣለ ቅዱስ ሃዋርያ እዩ ብስጋ እንተ ዘይሞተ
بسغا انتو موتو قدسان بهوت هياوانيو نحنا بسغا انتو مدنا مساعتهم كهياوان كوينا منتن كنا برغن اتنو سوز استمهارنا اسوز حالفو هيوتن النار انا اثر اثر امنتو اثر اثر هيوتو كنسعب قدس بيتي كريستيانا حادرات بلنا كعصي قدس يوحنس نايم مودات هيوتو افطمو دسيت كوينو تاسيرو نابز بوتا زم سوتو وخابز بوتا زي تسويري مال اغزابير املا سوير وي ميتي كون مذكرتو غير قدس بيتي كريستيانا تذكروا دا انبر نسو اعرفو بسغا ميتو ايكون غير كابز عالم زي كابز نايز عالم زي هكوتن كابز نايز عالم زي شجرين اعرفو نابي كيدو نام مدره ياوان كيدو مالت نحناون كابز نايز عالم زي دولو موت كابز نايز عالم زي دولو نفسنا نفسي اول كورزغ نسغانا زي اتقم زدكم ننفسنا ونفسي الكورزغ ريحقنا خن قدس يوحنس زل عالم مس كرسوس من انتن كنبر سقيات ناي كرسوس انا ذكرنا هيوات كرسوس انا ذكرنا مصحفتي انا ناي بيت كريستيانا انا تكبرنا حق بيت كريستيانا انا تخطلنا ناي ابوتاتنا فلوت منجد زخدو انا رانا ناي قدس يوحنس هيوات انا استماقرنا امنكوس انا زلو اب عالم زلو بدرجه اغلغلت نزلو بدرجه ممرنا ممن نزلو كله كاب هيوات قدس يوحنس زي مار يلرمو كاو تماهرنا بتنايتو هيوات كن مالالس قدس اغزابير املاخنا يردانا يحجزنا زمهارنا زغسطنا لولو بحر اغزابير املاخنا كبر المسغانا نعيغون وسبات لاغزابير ولولاديت رنغل ولا مسقلو كبر يتاكوت ويسباس مول اغزابير املاكنا اوتر بكل غزي بكل ساعات امين مسقل برهان لكل عالم ما سرت بيت كريستيان وهامي سلام مداني عالم مسكن بران للأنعام وهامي سلام مداني عالم مسكن بران للأنعام مسكال برهانيو لمول عالم مسرتيو نبيت كريستيان مسكال برهانيو لمول عالم مسرتيو نبيت كريستيان سلامي هبيو مدهاني عالم مسكال برهانيو للنعم سلامي هبيو مدهاني عالم مسكال مدحانيتيو للنعم سمعت مسكال برهانيو لمول عالم مسرتيو نبيت كريستيان مسكال برهانيو لمول عالم مسرتيو لبيت كريستيان سلامي هبيو مدهاني عالم مسكال مدحانيتيو مسكال برهانيو لمول عالم مسرتيو زن عمن سمعت سلامي هبيو مدهاني عالم مسكن برهانيو زن عمن سمعت سلامي هبيو مدهاني عالم مسكن مدحانيتيو زن عمن سمعت عوداني زا صدق ومرهواني زا عمق عوداني زا صدق ومرهواني زهنك أنكت عدنو أقسم عدا سندك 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 أوداني زا صدق
ወመርህባኒ ዘእንቀ አውዳኒ ዘጽድቅ ወመርህባኒ ዘእንቀ አንቀጽ አድኖ አክሱም አዳ ሰንድቅ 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 አውዳኒ ዘጽድቀ ወመርህባኒ ዘእንቁ አውዳኒ ዘጽድቀ ወመርህባኒ ዘእንቁ ቅድሰ ቅዱሳን ማርያም አዳሰንድቀ ቅድስተ ቅዱሳን ማርያም አዳሰንድቀ ቅድስተ ቅዱሳን ማርያም አዳሰንድቀ አንቀጽ አድኖ አክሱም አዳሰንድቀ ሰላምኻ ሃበና ምሕረትኻ ሃበና ሰላምኻ ሃበና ምሕረትኻ ሃበና ናይ ምሕረት ኢድኻ ዘርግሐልና ናይ ምሕረት ኢድኻ ዘርግሐልና ናይ ምሕረት ኢድኻ ዘርግሐልና ናይ ምሕረት ኣዳኻ ዘርግሐልና ሰላምኻ ሃበና ምሕረትኻ ሃበና ሰላምኻ ሃበና ምሕረትኻ ኣኸልና ናይ ምሕረት ኣይደውኻ ዘርግሐልና ናይ ምሕረት ኣይደውኻ ዘርግሐልና ናይ ምሕረት ኣይደውኻ ዘርግሐልና ናይ ምሕረት ኣይደውኻ ዘርግሐልና ስለ መዝሙሩ የእግዚኣብሔር ሰይ ተመሰገነ።